ሰላም ታይረሳዕኹን ንሎም መዓንቲ ድማ ናይቲ ሳይረን ዝተባሃለ ዝጀመርናዮ ፊልም ፓርት 4 ይሕዘልኩም መጻኹ እዚ ፊልም ዝቅድሚ ምጅማርኩም ላይክ ከምኡውን ሰብስክራይብ ምግባር የተረስዑ እናበልኩ ናብ ፊልምና ከስግረኩም ኣብ ዝሓለፈ ፓርት ሬን ናይ ቤን ህይወት ንምድሓን ምስቶም ወታደራት ከም ዝተሰማምዐት ርኢና ቋሪጽናዮ ነርና። ድሕሪኡ እውን ፊልምና ናብ ናይ ቤን ኣደ ይወስደና። ናይ ቤን ኣደ ኣዝያ ከም ዝሓመመት ንርኢ። ሬን እውን ናብቲ ቦታት ብምምጻእ ብናታ ደም ገይሩ ናይ ኣዲኡ ህይወት ከድሕን ከም ዝኽእል ትነግሮ። መጀመርያ ቤን ነዚ ነገር እዚ ድልው እንኳ እንተዘይኮነ ነገር ግን ሬን ንዕኡ ኢላ ዝኾነ ይኹን ነገር ስለትገብር ተእምኖሞ ንሬን ንምርመራ ናብ ላብራቶሪ ወስድዋ። ንሬን ካብ ሰብ ናብ መርሜድ ክትቅየር ከላ ቪድዮ ቀርጽዋ እሞ ቤን እውን በዚ ነገር እዚ ኣዝዩ እናደድ ሒዝዋ እውን ይወፅእ። ድሕሪ ዝተወሰኑ መዓልትታት እውን ናይ ቤን ዓርኪ ንሬን ናይ ቤን ኣዶ ንኽትነብር ውሑዳት መዓልትታት ከም ዝተረፍዋ ትነግራ። እዚ ምስ ሰማዐት እውን ሬን ንማንም ከይተዛረበት ናብቲ ኒኮል ትሰርሐሉ ናይ ወታደራት ድርጅት ትኸይድ ደማ ንኽወስዱ ትነግሮም እሞ ንሳቶም እውን ከምቲ ዝበለቶም ይገብሩ። በዚ ዝተለዓለ እውን ሬን ኣዝያ ትሓምም። ምስ ኣገገመት እውን ቤንና ዓርኩ መሊሶም ይወስድዋ። እቶም ደኳትር ምንም ዓይነት ምርመራ ከይገበሩ ናይ ሬን ደም ወሲዶም ነዲኡ ስለ ዝሃብዋ ቤን ብጣዕሚ ይጭነቕ። ናይ ሬን ደም ኣብ ኣዲኡ እንታይ ዓይነት ተጽዕኖ ከም ዝፈጥር ስለ ዘይፈልጥ ብጣዕሚ እዩ ተጨኒቑ። በዚ ምኽንያት እውን እቲ ውፅኢት እስካዕ ዝበጽሕ ንቤን እቶም ደኳትር ናብ ገዝኡ ይሰድዎ። ቤን ንዓርኩን ንሬንን ናብ ዕዳጋ ሒዝወን ይኸይድ። ኣብቲ ዕዳጋ እውን ሬን ብድንገት ንዝኾነት ሰበይቲ ተጥቅዕ። ኣብኣ እንታይ ከም ዝፍጠር ዘሎ እውን ኣይፈለጠትን። ካብኡ እውን ናብ ገዛ ምስ ተመለሰት እንደገና ኖርማል ትኸውን። ድሕሪ ንእሽተን ግዜ እውን ንቤን ክትቀትሎ ትፍትን። ካብኡ እውን ናይ ቤን ዓርኪ መጺኣ ተድሕኖ። ንእሽተን ጸኒሓ እውን ናይ ባሕሪ እንስሳት ድምፂ ትሰምዕ እሞ ንዕኦም ንምቕታል ትወፅእ። እዚ ምስ ረኣዩ እውን ቤንና ዓርኩ ናብቲ ናይ መስተዋት ገንዳ የእትውዋ። ካብኡ እውን ኒኮል ትድውል እሞ ደማ ብምውሳዱ ናይ ሆርሞን መጠና ስለ ዝወሰኸ በዚ ምኽንያት ያስኢላ ትናደድ ዘላ ትብሎ። ብተወሳኺ እውን ናይ ቤን ኣዶ ናይ ሬን ደም ምስ ወሰደት ከም ዝሓሻ ይንገሮ። ነገር ግን ሙሉእ ንኽትድሕን ተወሳኺ ደም የድልያ እዩ። ሬን እውን ኣብቲ ሰዓት እቲ ዝኣተወትሉ ገንዳ ሴራ ትወፅእ። ቤን ጠጠው ከብላ እኳ እንተፈተነ እናጎየየት ናብቲ ጫካ ትኣቱ። ቤንና እታ ዓርኩ ኮይኖም እንተደለይዋ እኳ ኣብየትም ክረኽብዋ ኣይከኣሉን። ካብኡ እውን ኒኮል ተሐግዞም እሞ ኣበይ ከም ዘላ ትነግሮም። ብምቕጻሉ እውን ሰለስቲኦም ንሬን ንምሓዝ ኣብቲ ጫካ ክእልሽዋ ይጅምሩ። ናብ ናይ ቤን ዓርኪ ብምኻድ እቲ ደርፋ እሞ ትደርፈላ ሬን ዳሕና ትኸውን። እዚ ማለት እቲ ደርፊ ንሬን ኣርጊዕዋ እዩ። ድሕሪኡ ቤንና ዓርኩ ርእሶምን እቲ ደርፍን ይምርምሩ። እቶም ሓኪማት እቲ ደርፊ ምስ ሰምዑ እቲ ደርፊ ኣብ ናይ ሰባት ርእሲ ዓብዪ ተጽዕኖ ከም ዝፈጥር ምስ ፈለጡ ኣዝዮም ይድነቑ። ኣብ ናይ መስተዋት ታንኩ እውን ሓደ ኣንጭዋ ይቐምጡ እሞ ብስፒከር ገይሮም እቲ ናይ ሬን ደርፊ የስምዕዎ። እቲ ድምፂ ተጽዕኖኡ ኣዝዩ ሓያል ካብ ምዃኑ ዝተልዓለ እቲ ኣንጭዋ እቲ ቢትሮ ይሰብሮ። ብምቕጻሉ እውን ናይ ቤን ኣዶ ንኹሎም ንድራር ትጽውዖም። ናይ ቤን ዓርኪ እውን ንኹሎም እሳና ቤን ብጣዕሚ ከም ዝፋተው ትዛረብ። ቀፂላ እውን ናብ ሬን ብምኻድ ናትክ ደርፊ ድሕሪ ምስማዓይ ንርእሰይ ክቆጻጸሮ ይከኣልኩን ትብላ። ብዝቕጽል እውን ኣብቲ ርእሶም ዘሎ ናይ ሬን ደርፊ ተጽዕኖ ከመይ ገይሮም ከጥፍእዎ ከም ዝኽእሉ ይፈልጡ እዮም። ሕዚ ናይ ቤን ዓርኪ ምስ ኒኮልን ምስ ካልእቲ ወታደር ዶክተር እናተዘራረበት እያ። እና እውን ርእሳ ይሰርሕ ስለ ዘይነበረ ምንም ዓይነት ሕቶ ምምላስ ይኣብያ። ብንዴት እውን ካብቲ ቦታ ተተሲኣ ናብ ቤንና ሬን ትምለስ። እና እውን ናይዚ ደርፊ ተጽዕኖ ንምጥፋእ ካብቲ ባሕሪ እቲ ደርፍቲ ተጥፍኦ ትኽእል ሓንቲ መርሜድ ትጽውዕ። ነገር ግን እታ መርሜድ እውን ናይቲ ደርፊ ተጽዕኖ ተወግዶ ይከኣለትን። ቅጽል ኣቢላ እውን ሬን ናይቲ ደርፊ ተጽዕኖ ከወግድ ዝኽእል ናይቲ ባሕሪ ኣካል ዝኾነ ሓደ ቦታ ትዛረቦ። ምስቶም ናይ ባሕሪ ወታደራት ብምዝርራብ እውን ናብቲ ባሕሪ መእተዊ ታንኳ ይወስዱ። ኒኮ እውን ኣብቲ ማሽን ካሜራታት ተቐምጥ። ሬን ግን ንቤንን ንዓርኩን እምበር እቲ ቦታቲ ንኻሊእ ሰብ
ክተርኢ ስለ ዘይደለየት ቤን እቲ ካሜራ የጥፍኦ ናይ መርሜድ ደቂ ኣብ ዝተወለዱሉ ቦታ ይኸዱ። ሬን እሳ እውን ኣብዚ ከም ዝተወለደት ትነግሮም። ብምቕጻል እውን ናብ ኣዝዩ ጽቡቕን ማራኺ ዝኾነ ብርሃን ዘለዎ ቦታ ትወስዶም። ቤንን ዓርኩ እውን ኣዝዩ ደስ ዝብል ስምዒት ይስምዖም። እቲ ቦታ እውን መርሜዳት ድሕሪ ምማቶም ደርፍታቶም ዘቐምጡሉ ኣስማታዊ ቦታ እዩ ዝነበረ። ካብኡ እውን ሰለስቲኦም ይምለሱ። ድሕሪ ምምላሶም እውን እቶም ወታደራት ርእሶም ደጊሞም ይምርምርዎም። እቲ ናይ ሪን ደርፊ ተጽዕኖ ካብ ርእሶም ከም ዝተወገደ ይሪኡ። በዚ ምኽንያት እውን ቤንን ዓርኩን ኣዝዮም ይሕጎሱ። እውን እሶም ናብቲ ባሕሪ ኣብ ዝኣተውሉ ግዜ ኒኮል ንዕኦም ንምክትታል ንኽጥዕማ ኣብ ገዝኦም ካሜራ ገጢማ እያ ዝነበረት። እቲ ናይ ሬን ዓርኪ ዝኾነ መርሜድ እውን ኣብቲ ባሕሪ ጽቡቕ ስምዒት ክስምዖ ስለ ዘይከኣለ ተመሊሱ ናብ መሬት መጺኡ እዩ ዝነበረ። ብምቕጻል እውን እቲ መርሚድ ናብ ናይ ሄለን ገዛ ይኸይድ። ኣብኡ እውን ዝኾነት ሰበይቲ ናብ ናይ ሄለን ገዛ ትመጽእ እሞ ንናይ ሬን ዓርኪ ሒዛቶ ትኸይድ። ሄለን እውን እዚ ነገር እዚ ንቤን ምስ ነገረቶ ብካሜራ ዝከታተልዎም ነበሩ። እቶም ወታደራት ይሰምዑ እሞ ካብ ሬን ወጻኢ ካሊእ መርሜድ ከም ሰብ ኣብዚ ከተማ ከም ዝነብር ዘሎ ይፈልጡ። ብኻሊእ ወገን ከዓ ናይ ሬን ቀረበታ እናንጸባረቐ ንርኢ። እዚ ማለት ከዓ መርሜዳት ዝራብሑሉ ግዜ ከም ዝበጽሐ እዩ ዘርኢ። ነገር ግን ደቂ ሰባት ናብቲ ማይ ብዝደርበይዎን ዘፍስስዎን ኬሚካላት ምኽንያት መርሜዳት ንብዙሕ ዓመታት ክራብሑ ስለ ዘይከኣሉ ምንም ዓይነት ቆልዓ እውን ተወሊዳ ይፈልጥን። እሳ ቆልዓ ክትወልድ ንኽትክእል ነቲ ናብ መሬት ዝመጽ ዓርካ ሒዛ ናብ ባሕሪ ክትምለስ ምዃና ትነግሮ። ካብኡ እውን ከምቲ ዝበለቶ ናብቲ ባሕሪ ትምለስ። ነገር ግን ናብ መሬት ክትምለስ ከላ ኣዳ ኣይኮነትን ነይራ። ኣብ ታሪኽና እውን ዘንደር ንዝኾነ ጋዜጠኛ ናብ ናይ ሬን ሓፍቲ መቓብር ሒዙ ክኸይድ ከሎ ንርኢ። ካብኡ ግን እቲ ሬሳኣ ዝኾነ ሰብ ስለ ዝወሰዶ እቲ መቓብር ጥርሑ ኮይኑ ይጸንሖ። ዛንደር እውን እዚ ነገር እዚ ንቤን ይነግሮ። እሱ እውን እቲ ነገር እቲ ንምጽራይ ናብቲ ናይ ወታደራት ካምፕ ይኸይድ። ናይ ሬን ሓፍቲ ሬሳ እውን ኣብኡ ይረኽቦ። ካብኡ እውን ኣብዚ ኩሉ ነገራት ድሕሪ ዘሎ እቲ ሰራዊት ምዃኑ እውን ይፈልጥ። ካብኡ እውን እቲ ናይ ሬን ሓፍቲ ደርፊ ዝሰምዐ ዓርኩ ይረኽቦ። በዚ ምኽንያት እውን እቶም ወታደራት ኣብኡ ምርመራ እናካየድሉ እዮም ዝርከቡ። ኣብዚ ሰዓት እውን ሬን ነቲ ሰበይቱ ከድሕን ኢሉ መርሜዳት ዝጨፍጨፈ ሰብኣይ ቤተሰብ ምዃኑ ናይ ቤን ታሪኽ ትፈልጥ። ሰባት ንመርሜዳት ከም ጸልአቶም ክሪኡ ዝጀመሩ እውን ካብቲ ግዜ እንዳሓር እዩ ነይሩ። ሬን እውን ኣብ ቤን ብጣዕሚ ትናደድ። ብምቕጻሉ እውን እሱ ብንዴት ናብቲ ጫካ ይኸይድ። ካብኡ እውን ናይ ቤን ዓርኪ ንሬን ከምቶም ካልኦት ሰባት ቤን ጨኪኑ ንሰባት ዝቐትል ዓይነት ሰብ ከም ዘይኮነ ትነግራ። ሬን እውን ኩሉ ነገር ምስ ተረዳኣ ንቤን ይቕሬታ ትሓቶ። ቤንና ዓርኩ እውን ሬን ንኽትጠንስ ናይ ሬን ሴላ ተውፂኦም ምስ ናይ መርሚድ ሴለ ወሃሂዶም ናብ ከብዳ ንኽመልስዎ ይሓስቡ። ካብኡ እውን ከምቲ ዝሓሰብዎ ይገብሩ። ቤን እውን ነቶም ወተሃደራት ስለ ዘይኣምኖም እቲ ሴላት ምስ ባዕሉ እዩ ዝሓዞ። ሄለን እውን ንሬን ክትሕግዛ ስለ ዝደለየት ናብ ዝኾነ ዶክተር ትወስዳ። እታ ዶክተር እውን ንሬን ኣብ ዝኾነ ገንዳ ኣብ ናይ ባሕሪ ማይ ዘለዎ ናብኡ ንኽትኣቱ ትስሓታ። ፍርቂ ሰውነታ ናብ ዓሳ ይልወጥ፣ ፍርቂ ሰውነታ ከዓ ኣብ ሰብ ይጸንሕ። እታ ሄለን ዘምፀታ ዶክተር እውን ንሬን ትሽውዶም። ናይ ሬን ሴላት ናብ ናይ ካልእቲ ጓል ሰውነት እያ ዘእተወቶ። እስካዕ ሕዚ ግን ማንም ኣይፈለጠን። ኣብዚ ሰዓት እውን ሬን ናብ መርሜድ ክትቅየር ከላ ቪድዮ ዝቐርጽ ነበረ ሓደ ጋዜጠኛ ንርኢ። በዚ ዝተልዓለ እውን ሬን ርእሳ ስሒታ ደቂሳ ዝነበረትሉ ሰዓት ካብ ዓራታ መጺእ ወስዳ። ቤንና ዓርኩ እውን ብዛዕባ እቲ ጉዳይ ምስ ፈለጡ እቲ ጋዜጠኛ ንሬን ሒዝዋ እዩ ወፂኡ ዝነበረ። ሬን ርእሳ ምስ ፈለጠት እቲ መዘወሪ ንጎኑ ሞ ትጠውዮ። እታ መኪና ናብ ባሕሪ ተኣቱ። ቤን እውን ብምምጻእ ንኽልቲኦም የድሕኖም። ሬን መርሜድ ምዃና እቲ ጋዜጠኛ ንማንም ከም ዘይዛረብ ይሓስብ። ነገር ግን እቲ ጋዜጠኛ ናይ ሬን ፎቶ ኣብ ቴሌቪዥን የርእዮ። እናውን ፖላኢስ ንሬን ምክትታል ይጅምሩ። ቤንና ኣዕሩኽቱ እውን ንሬን ናብ ካሊእ ቦታ ይወስድዋ። እቶም ወተሃደራት እውን ንሬን ንመሓዚሎም እቲ ከተማ ይኸብዎ። ከምኡ እውን ኩሉ ሰብ ንዓኣ ኢሉ ስለ ዝነበረ ህይወታ ንምድሓን ንኽልተ ወርሒ ኣብ በዓቲ
ተባዕትዮ ይሕብኡ ንሪን ናብ ድንበር ብምውሳድ ናብ ካሊእ ሃገር ንምውሳድ ይውስኑ። ነገር ግን ናብቲ ድንበር ምስ በጽሑ እቶም ሰራዊት ኣብኡ እዮም ዝጸንሕዎም። ኩሎም እውን ኣብቲ ቦታት ይተሓዙ። ዝኾነ እውን ፍልይ ዝበለ ምርመራታት ይግበረሎም። ካብኡ እውን ቬንና ዛንደር እቶም ወተሃደራት ካሊእ መርሜድ ከም ዘየለን ምታን ክስምዖም ሓንቲ መርሜድ ብምሓዝ ይህብዎም። እቶም ወተሃደራት እውን እታ መርሜድ ኣብ ዝኾነ ቢትሮ ብምእታው ነቲ ህዝቢ ኩሉ የርእዩ። ከምኡ እውን ምርመራ ይገብሩላ። ካብኡ እውን ቤን እቲ ድንበር ከቋርጽ ምስ በለ ይተሓዝ። ናይ ቤን ዓርቂ እውን ብጥይት ትውቃዕ። ብተወሳኺ እውን ቤንና ሬኑ እውን ይተሓዙ። ኣብዚ ሰዓት እውን ቤን ካብ ሓሳቡ ይነቅሕ። እዚ ኩሉ ምስ ሓሰበ እውን ነቲ ጋዜጠኛ ካብቲ ማይ ንዘይምውፃእ ይውስን። እዚ ማለት እውን ቤን ነቲ ጋዜጠኛ ተድሒንዎ ቤን ብርእሱ ዝሓሰቦም ነገራት እቲ ጋዜጠኛ ክገብሮ ይኸውን ማለት እዩ። በዚ ምኽንያት እውን ማንም ሰብ ናይ ሬን ምስጢር ክፈልጥ ስለ ዘይደለየ እቲ ጋዜጠኛ ኣብኡ ንኽመውት ገዲፍዎ ይወፅእ። ኣብ መወዳእታ እውን ቤን ዓርኩን ሬንን ብደስታ እናነበሩ እናረኣየና ፊልምና እውን ኣብዚ ውድእ። እዚ ፊልም እዚ ከም ዝተመቸየኩም ኣይጠራጠርን። ከምዚ ዓይነት ተኸታታሊ ፊልሚ ክሰርሐልኩም እንተደሊኹም ድማ ኣብ ኮመንት ይቐጽል እናበልኩም ጸሓፉለይ እናበልኩኹም እዚ ቪድዮ እዚ ላይክ ከምዚ ዓይነት ቪድዮ ንኽበጽሐኩም ድማ ሰብስክራይብ ምግባር ይትረስዑ እናበልኩ ሰሰናይ ንዓኹም።